سلام كميت خونو كبرات تخطات التي جي استريو نحجز تدالو زيناتات حيزلكم مسيلخو سناي مكتتال تمرامرتي مدهاني تحمام عاصو مصوار عغم زلو ومسقعتنيا حمام عاصو أب أفريكا يسفح في حكم زلو بمحبار بهوصوص سقوم تنتزي توسيدو هيوت ميلينات نحادقا تقالعو كم زلو آتنكيقم እዚ ኣብ ምብራቅ ኣፍሪቃ ብብዝሒ ኣስፋሕፊሑ ዘሎ ሕማም በቲ ኣርተሚሲንን ዝበሃል መድሃኒት ዓሶ ናይ ምክልኻል ባህሪ ኣጥርዩ ከም ዘለኦም እዞም ተመራመርቲ ዝሕብሩ እዚ ሓዱሽ ዓይነት ዓሶ ኣብ ዝሓለፈ 3 ዓመታት ነዚ መድሃኒት ናይ ምፅዋር ዓቕሙ ካብ 1 ሚታዊት ናብ 20 ሚታዊት ክቢሉ ከም ዘለኦም እዞም ክኢላታት ገሊፆም ዘለዎም ካብ 10 ሃገራት ዝተዋፅኡ 28 ክኢላታት ሕማም ዓሶ ኣብ መፅሔት ጆርናል ኣብ ዘሕተምዎ ምርመራዊ ውፅኢት እዚ ኣርተሚሲንን ንፅጋዕተኛታት ሕማም ዓሶ ብምቕታል ቀንዲ ኣገባብ መፈወሲ ሕማም ዓሶ ኮይኑ የገልግል ከም ዘለኦም ገሊፆም ነዚ ኣርተሚሲንን ናይ ምክልኻል ዓቕሚ ዘለዎም ፅግዕተኛታት ሕማም ዓሶ መጀመርታ ኣብ ሩዋንዳ ከም ዝተረኣዩን ቀልጢፎም ድማ ናብ ኡጋንዳን ኤርትራን ከም ዘስፋሕፍሑ ብምሕባር ሕጂ ናብ ሓያል ሃገራት ምብራቅ ኣፍሪቃ ተዘርጊሖም ከም ዘለዉ እውን ተሓቢሩ ኣብዚ እዋን ከዓ ልዕሊ 10 ሚታዊት ካብቶም ኣብ ኢትዮጵያ ኤርትራ ሩዋንዳ ኡጋንዳን ታንዛንያን ዝረኣዩ ዘለዉ ዓይነታት ፅግዕተኛታት ሕማም ዓሶ ንመድሃኒት ኣርተሲሚንን ናይ ምፅዋር ዓቕሚ ኣጥርዮም ከም ዘለዉ እቶም ተመራመርቲ ገሊፆም ሓደ ካብዞም ነዚ መፅናዕቲ ዘካየዱ ናይጀርያዊ ፕሮፌሰር ኦሉግ በንጋ ሞኮሎ ኮይኑ ሚልዮናት ሰባት ከይሞቱ ከለዉ እቲ ስጉምቲ ዝውሰደሉ ግዜ ሕጂ እዩ ክብል ብትሪ ኣተሓሳሲቦም ኣብ 2016 ንመጀመርታ ግዜ መድሃኒት ሕማም ዓሶ ናይ ምፅዋር ዓቕሚ ዝደለዉ ፅግዕተኛታት ሕማም ዓሶ ኣብ እጓንዳ ተራእዮም ዝበለ እቲ ሓበሬታ ኣብ 2019 ኣብ ዝተገበረ ዳሃሳስ ከዓ 20 ሚታዊት ካብቶም ፅግዕተኛታት ሕማም ዓሶ ንመድሃኒት ኣርተሚሲንን ናይ ምፅዋር ዓቕሚ ከም ዝደለዉ ብመፅናዕቲ ተረጋጊፆም እቶም ጉጅለ ተመራመርቲ ምስፍሕፋሕ ናይዞም ንመድሃኒት ኣርተሲሚንን ናይ ምፅዋር ዓቕሚ ዘጥረዩ ፅግዕተኛታት ሕማም ዓሶ ክዕገተሉ ናብ ዘይክል ደረጃ ከም ዝበፅሐ እውን ኣብ ዘውፅዎ መግለፂ ብትሪ ኣጠንቂቖም ኣብ ከተማ ውቕሮ ናብ 11 ሓምለ 2016 ዓ.ም ግእዝ ኣብ ዘውጉ ሕለይቲ 3 ነበርቲ ብዘስካሕክሕ ኣገባብ ብሓደጋ ከም ዝሞቱ መዘራረቢ ኮይኑ ይርከብ ኣሎ ነቲ ኩነታት ንምርግጋፅ ድምፂ ወያነ ትግራይ ዘዘራረቦ ኣዛዚ ፖሊስ ከተማ ውቕሮ ኮማንደር ገብረ መድህን ገብረ ጅወርግስ ከም ዝበሎ ድማ ኣብታ ከተማ እቶም ክግለፁ ዝፀንሑ ሓደጋታት ከም ዘጋጠሙ ኣረጋጊፆም ካብ መንጎቶም ዘጋጠሙ ቅትለታት ኣብታ ከተማ ኣብ ጣብያ ሓየሎም ሓደ ወዲ 27 ዓመት ተጠርጣሪ ከባቢ ሰዓት 4 ናይ ምሸት ንወላዲቱ ገንዘብ ክትቡ ሓቲትዋ ብዘጋጠመ ሰሓብ በጉቶቶም ኣዲኡ ኣብ ዝተፈላለየ ኣካላታ ብምውቋዕን ብምሕናቕን ሂወታ ክትሓልፍ ገይሩሉ ዝበለ ኮማንደር ገብረ መድህን ተጠርጣሪ ኣብ ኣዲስ ኣበባ ዝነብር ዝነበረን ድሕረ ባይትኡ ክፅናዕን ከሎ ድማ ተጠቃሚ ምዕወን ሓሽሽን ካልኦትን ከም ዝነበረ ኣረዲኡም ፖሊስ ብዝገበሮ ቁልጡፍ ምርመራ ተጠርጣሪ ኣብ ውሽጢ ሰዓታት ኣብ ትሕቲ ቀይዲ ክኣቱ ከም ዝወዓለን ካብ መዋቲት ኣዲኡ ክስውር ሓስቡ ዝነበረ ወርቅን ገበን ክፍፅም ዝተኸደኖ ብደም ዝጠልቀየ ክዳውንቱን ካብ ዝሓብኦ ቦታ ብመልክዕ ኤግዚቢት ብምሓዝ ዝርዝር ምፅራያት ድማ እናካየደሉ ከም ዝርከብ ተዛሪቦም እቲ ካልኣይ ዝተፈጸመ ገበን ድማ ኣብታ ከተማ 10 ሓምለ 2016 ዓ.ም ግእዝ ኣብ ጣብያ ደደቢት ሰዓት 11 ፍርቃና ጋምሸት ዘጋጠመ ኮይኖም ፖሊስ ብዘካየዶ ምርመራ በቲ ሓደጋ ክልተ መናእሰይ ፍቁራት ካብ ቅንእ ዝተበገሰ ምቅሕሓር ከም ዝነበሮምን ነዚ ስዒቦ ክልቲኦም ኣካላቶም ብበሊሕ ነገር ተዋጋጊኡ መይቶም ከም ዝተረኸቡ ኣረዲኦም ዝርዝር እቲ ዝተፈጸመ ገበን ንምፍላጥ ፖሊስ ብስፍሓት እናሰርሐ እዩ ዝበለ ኮማንደር ገብረ መድህን በቲ ዘጋጠመ ሓደጋ ሂወቶም ዝሰኣኑ ወገናት ድማ ወዲ 25 ዓመት ኤፍሬም ተወልደን ጓል 19 ዓመት ኣርሴማ ሓየሎምን ከም ዝበሃሉ ተዛሪቦም ገበንን ስጋት ገበንን ንምንካይ ፖሊስ ከተማ ውቕሮ ህዝቢ ኣተሓባቢሩ እናሰርሐ መፂናሎን ዝበለ ኮማንደር ገብረ መድህን እንተኾነ ወለዲ ደቆም ዝውዕልዎ ባይታን ስነ ምግባሮምን ክቋፃፀሩም ገበን ቅድሚ ምግጣሙ ምስ ኣካላት ፀጥታ ስጡም ርክብ ገይሮም ዘድሊ ሓበሬታ ክህቡ ፀዊዖም ካ
ካብ ግዜ ናብ ግዜ እናነ ከየና ጠፍን ዝኸይር ዘሎች ዋነት ዝመል ኦስነ ምግባር ተጋሮ ናብ ንውር ንምምላስን ምዕራይን ድማ ወለዲ አብያተ ትምህርቲ መራሕቲ ሃይማኖት ሚድያን ካልኦትን ልዑል ትኩረት ሂቦም ክሰርሑ ኣተሓሳሲቦም عطقات فانو آب كلل محارا زوبام عراب گندر ورد قوارا آب لعل تولد تاگو زنوبرو لز تبهال كبابي فصيم موبز تبهال متقعتين لعلي عصر تشح نبرتي كمز تمزابولو ممحدار تكباب تمزابلتن غليصام በት መጥቃዓቲ ህፃናት ዝርከብዎም ቁጽሮም ብወቅዕ ዘይተፈልጠነ በርቲ ከም ዝተቐትሉን ኣባይቲ ከም ዝተቓጸሉን እውን መሰኻክር ዓይኒ ሓቢሮም ኣንጻር መንግስቲ እቲ ክልል ዝዋጉ ዘለዎ ዕጡቋት ፋኖ ኣብ ዝሓለፈ ሰሙን ዕለተ ሰሉስ ይካዎ ኣብ ዝተባህለ ጣብያ መጥቃዕቲ ከም ዝፈጸሙ ኣብ ወንበር እታ ጣብያ ኣቶ ኣለማየሁ ታልየን ነበርትን ንቢቢሲ ሓቢሮም እቲ ጣብያ ብብዝሒ ተወለድቲ ኣገው ዝነብሩሉ ከም ዝኾነ ዝገለጸ እቲ ሓበሬታ ነበርቲ ከም ዝብልዎ ድማ እቲ መጥቃዕቲ ቅድሚ ምፍጻሙ ንኣርባዕተ መዓልትታት ኣብ መንጎ ዕጡቋት ፋኖን ምልሻታትን ውግእ ከም ዝተኻየደ ሓቢሮም እዚ ድማ እቶም ምልሻታት ብመንግስቲ ዝተዋህቦም ብረት ነቶም ዕጡቋት ክረክብዎ ዝቐረበ ጻውዒት ብምቅዋሞም ዝተለዓለ ምዃኑ የረድኦም ኣብቲ ከባቢ ፋኖ ዝበሃል ጉጅለሎ ብረት መንግስቲ ኣረኩብን እዩ ዝብል መንግስቲ ድማ ከይተረኩቡ ስለ ዝበለና ኣይነረኩቦምን ንሕና ካብ ናሓሰ 215 ግእዝ ጀሚሩ ኣይትትና ኮይና ክንብሎም ፀኒሕና ኢና ዝብል ኣብ ወንበርታ ጣብያ ብ28 ሰነ 216 ግእዝ እቶም ዕጡቋት ኣብታ ጣብያ መጥቃዕቲ ከም ዝኸፈቱ ከሲሱም ስሙ ከይጥቀስ ዝሓተተ በዓል ስልጣን ወረዳ ቋራት ደገፍቲ መንግስቲ እዮም ንመንግስቲ ሓጊዞም ብዝብል ድማ እዮም ተጠቂዖም ክብል ገሊጾም ኣብታ ወረዳ ኣብ ዝተፈላለዩ እዋናት ኣብ መንጎ ክልቲኦም ወገናት ግጭታት ከም ዝተኻየዱ ዝገለጽ እቲ በዓል ስልጣን ኣብ ትሕትቶም ዕጡቋት ዝርከባ ጣብያታት ከም ዘለዋ ኣረዲኦም ብዝሕተን ካብ ቁፅፅር መንግስቲ ወፃኢ ዘለዋ ጣብያታት ካብ ምጥቃስ ግን ተቆጢቦም ቢቢሲ በቲ መጥቃዕቲ ኣባላት ስድሮኦም ንዝተቐትሉ ኣርባዕተ ዝተፈላለዩ ሰባት ከዘራርብን ከሎም ህፃናትን ኣረጋውያንን ዝርከብዎም ሰባት ከም ዝተቐትሉ ሓቢሮም ሓረስቶት ዝኾኑ ክልተ ኣሕዋቶም ኣብ ገዝኦምን ከለዉ ከም ዝተቐትሉ ዝገለጹ ሓደ ቀሽቲ ኸባቢ ኣብ ቀብሪ ክልተ ህፃናትን ሓንቲ ደን ከም ዝተረኸቡ ተዛሪቦም ቀሺ ስለ ዝኾንኩ ባርኽ ተባሂለ ተሓቢእና ንሰለስተ ሰባት ቀቢርና ኢና እቲ ሓደ ወዲ 2 ዓመት እታ ኻልአይቲ ድማ ጓል 12 ዓመት እያ ዝበሉ እቶም ቀሺ እታ ሓንቲ ድማ ኣዲኦም ምዃና ሓቢሮም ጓል 55 ዓመት ወላዲታ ኣዲኡና ክኡን ከም ዝተቐትልዎ ዝዛረብ ካልእ ነባሪ ድማ ኣብቲ ከባቢ ኣባላት ስድሮ ሓዊሱ ሰለስተ ኣረጋውያንን ክልተ ደቂ ኣንስትዮን ከም ዝሞታ ተዛሪቦም ወዲ 18 ዓመት ውላዶም ዝተቐትለ ካልእ ነባሪ ድማ ኣብ ስራሕ ነይሩ ብምባል እቶም ዕጡቋት ከቢቦም ብዘብፅሕዎ መጥቃዕቲ ከም ዝሞተ ሓቢሮም ኣብ ወንበር እታ ጣብያ ኣቶ ኣለማየሁ ኮነቶም ነበርቲ ልዕሊ 80 ሰባት በቲ መጥቃዕቲ ከም ዝሞቱ እኳ እንተገለጹም ቢቢሲ ግና ነዚ ብናፃ ኣካል ዘረጋገጾ ከም ዘይኮነ እዩ ገሊጾም ኮሚሽን ሰብኣዊ መሰላት ኢትዮጵያ ጨንፍር ባህር ዳር ብዛዕባ እቲ መጥቃዕቲ ዝበፅሑ ሓበሬታ ከምዝየለ ገሊጹም ስሙ ከይጥቀስ ዝሓተተ ሓደ በዓል ስልጣን እታ ወረዳ ኣብ ልዕሊ ንብረት እውን ዕንወት ከም ዝበፅሐን ዝምታ ከም ዝተፈፀመን ክገልጽን ከሎም በዚ ምኽንያት ኣስታት 10,000 ነበርቲ ናብ ከተማ ገልጎ ከም ዝተመዛበሉ ተዛሪቦም ናብታ ከተማ ዝኣተዉ ተመዛበልቲ መዓስከር ምክልኻል ሰራዊት ኣብ ዝነበረ ቀፅሪ ኣብ ዝርከቡ ክልተ ኣዳራሻት ክፀንሑ ከም ዝተገብረ ድማ ነበርቲ ገሊጾም ፕረዚደንት ሕብራት ኢማራት ዓረብን ሓላፊ ሉላው ቤት ምኽሪ ሱዳንን ኣብ ሱዳን ዘሎ ቅሉላው ንምፍታሕ ዘተ ኣካይዶም ፕረዚደንት ሕብራት ኢማራት ዓረብ መሐመድ ቢን ዛይድ አልናህያን ትማል ሓሙስ ምስ ኣብ ወንበር ልዑላው ቤት ምኽሪ ሱዳን ጀነራል ዓብደልፋታሕ አልቡርሃን ብቴሌፎን ተራኺቦም ዝተያምዩ እቲ ዝወፀ ሓበሬታ ኣረጋጊፆም ክልቲኦም መራሕቲ ኣብ ዝገበርዎ ናይ ቴሌፎን ዝርርብ ብዘይካቲ ኣብ ሱዳን ዝርአ ዘሎ ምዕባለታት ኣብ መንጎ ክልቲኦን ሃገራ ዘሎ ዝምድናን ነቲ ህልው ቅሉላዊ ኣብ ምፍታሕ መንገዲ ኣብ ምንዳይ ክሰርሑን ተራዳድኦም ክብል ከኣ እቲ ዜና
ጠቂሶም ኢማራት አረብ አብ ሱዳን አብዝከር ዘሎ ኩናት ክልተ ወታደሮን ኃይልታት ምስቲ በጀነራል ሐምዳን ዳጋሎ ዝምራህ ፈጣን ኃይልታት ከምዝ ወገነት በወገን ሰራዊት መንግስቲ ወቀሳ ቀርብ ጸንሒኦም ሚኒስትር ጉዳያት ወጻይ ህብራት ኢማራት አረብ አብ ዘውጾ መግለጺ ብወገኖም እትጸብጻብ ሐቅነስ ከምዘ ይብሉ በመትቃስ እተሃገር አብ ኩናት ሱዳን እትሕግዞ ወገን ከምዘ ይብላ እዩ ገሊጾም ሱዳንን ህብራት ኢማራት አረብን ዲፕሎማሲኛታት ክሳብ ምስጓግ በጽሕን ከምዝ ነበራውን ናይ ቀረባ ተዘክሮ እዩ። ፕሬዚደንት አሜሪካ ነበር ዶናልድ ትራምፕ ድህረቲ አብልዕልዩ ዝተፈጸመ ፈተነ ቅትለት ትማል ምሸት አብ ዘስሙዕ መደረ ዓበይቲ ቁሉላዋት ዓለም ዝበሎም ኩናት ስደትን ካልኦት ቁጥባን ቡድታትን አብ ምፍታሕ ከም ዝሰርሕ ተዛሪቦም አብ ዝሓለፈ ቀዳም አብ ፔንሲልቫንያ አብ ዘካይዶ ዝነበረ ጎስጓስ አብልዕልዩ ፈተነ ቅትለት ክግበርን ከሎም የማናይ እዝኑ ተሃሪሙ ብሓይልታት ፀጥታ ካብቲ መድረኽ ከም ዝወረደ ዘዝከርዮም ትማል ሓሙስ ሕፁይ ፕሬዚደንት ሪፐብሊካን ምዃኑ ኣመልኪቱ ንደገፍቱ ኣብ ዘስሙዐ መደረ ድማ ሎሚ ምሸት ኣብዚ ኣይመሃለኹን ኣምላኽ ግን ፀግዒ ስለ ዝነበረ ኣብዚ ተረኺበለኹ ክብል ገሊጹም ዜጋታት እቲ ሃገር ንዘርኣይ ወደገፍ ብምስጋን ድማ ኣሜሪካውያን ሓንቲ ዕጫን ሓበራዊ ፅሑፍቶን እዩ ዘለና ሓቢርና ንልዓል ወይ ሓቢርና ንውደቕ ክብል ተሪር መልእኽቲ ኣስሚዖም ሕፁይ ፕረዚደንት ሪፐብሊካን ዝኾነ ትራምፕ ኣብ ኣሜሪካ ዝቕባብ ዋጋ ንኽወርድ ዘይሕጋዊ ስደት ከብቅዕን ንሱ ፕረዚደንት እንተዝኸውን ነይሩ ኣይመጋጦምን ዝበሎም ኩናታት ዶ ክብሉን ከም ዝገብር እውን ተዛሪቦም ናይ ለውጢ ግዜ እዩ ኣዝዩ ድማ ከቢድ ግዜ እዩ ዝበለ ትራምፕ ነፍሲ ወከፍ ዓለም ለኻዊ ቅሉላዊ ከም ዘብቅዕ ክገብር እየ ክብል ተዛሪቦም ዶናልድ ትራምፕ ኣብቲ ሰልፊ ሪፐብሊካን ወኪሉ ንፕረዚደንትነት ንኽወዳደር ዝተዋህቦ ሕፁይነት ምቕባሉ ኣመልኪቱ ዘስሙዐ መደረ ዝተፈላለዩ ዘቤታውን ግዳማውን ጉዳያ ስደት ፖለቲካን ቁጠባን ተንኪፉሎም ንሱ ናብ ቤተ መንግስቲ ኣሜሪካ እንተተመሊሱ እቲ ሕጂ ዘሎ ምምሕዳር ዝፈጠሮም ዓለም ለኻዊ ቅሉላዋት ዘስካሕክሕ ዝበሎም ኩናታት ሩስያን ዩክሬንን ከምኡ እውን ኣብ ቃዛ ዝቕፅል ዘሎ ኩናት እስራኤልን ሓማስን ጠጠው ከም ዘብሎም ተዛሪቦም ዶናልድ ትራምፕ ባይደን ሰላም ዝነበረ ዓለም እኳ እንተወረሰ ናብ ናይ ኩናት ዓለም ቀይርዋ እዩ ብምባል ክነቅፍን ከሎም ኣነ ኣብ ስልጣን እንተዝህሉ ነይረ እቶም ኣብ መንጎ ሩስያን ዩክሬንን ከምኡ እውን ኣብ ልዕሊ እስራኤል ብዝተፈፀመ መጥቃዕቲ ዘጋጥመ ኩናት ኣይመጋጥመን ነይሩ ክብል ተዛሪቦም ስለዝኾነ ድማ ኩሉ ዓለም ለኻዊ ቅሉላዊ ከም ዘብቅዕ ክገብር እየ ብምባል ንደገፍቱ ኣብ ዘስምዖ መደረ ተዛሪቦም እዚ ከምዚ ኢሉ እንከሎ ዶናልድ ትራምፕ ኣብ ዙርያ ስደተኛታት ሎም እውን ኣዝዩ ኣዘራራብ ርእቶ ሂብሎም ደጊሙ ነቲ ኣብ ደቡባዊ ዶብ ሜክሲኮ ዝረአ ዋሕዚ ስደተኛታት ወራር ብምባል ክገልጾ እንከሎ ቅድሚ 4 ዓመታት ኣብ ዶብ ሜክሲኮ ካህንጾ ዝጀመረ መንደቕ ክዛዝሞን ዘይሕጋዊ ስደት ክዓግትን ከም ዝኾነ ቃል ኣትዩሎም እቶም ብዘይሕጋዊ መንገዲ ናብ ኣሜሪካ ዝኣትዉ ሰባት ኣመልኪቱ ብተደጋጋሚ ኣብ ዘለዓሉ ዛዕባ መጓሓፊ ኮይና ዓለም ትስሕቐናላ ክብል እዩ ተሰሚዑ ቀጺሉ ኣብቲ ኣብ ወርሒ ሕዳር ዝካየድ ምርጫ ተዓዊቱ ናብ ዋይት ሃውስ እንተተመሊሱ ምምሕዳሩ ኣብ ታሪክ ሃገርና ዝዓበየ ናይ ምስጓጉ ስርሒት ክጅምር እዩ ይብል ቅድሚ 4 ዓመታት ምምሕዳር ባይደን ኣብ ታሪክ ኣሜሪካ ዱልዱል ዶባ ረኪበዮም ግን ንነፍሲ ወከፍ ጽቡቓት ፖሊስታት ትራምፕ ከምዝሰናኸሉ እዩ ገይሩ ሕጂ ኣብ ሃገርና ኣብ ታሪክ እቲ ዝዓበየ ወራርዩ ዝፍጸም ዘሎ ካብ ደቡብ ኣሜሪካ ጥራይ ከዓ ኣይኮነን ካብ ኣፍሪቃ ኤስያን ማእከላይ ምብራቕን ካብ ኩሊኦም ዝመፁ ዘለውን እዚ ምምሕዳር ከዓ ነዚኦም ደው ንምባል ዋላ ሓደ ነገር ኣይገበረን ክብል ብትሪ ነቒፉ ፕረዚደንትነት ትራምፕ ብኣዝዮም ኣካታዕቲ ፖሊስታት ኢሚግሬሽን ዝልለ ኮይኖም ናብ ዋይት ሃውስ እንተተመሊሱ ድማ ካብቲ ዝሓለፈ ብዝተፈልየ ስጉምትታት ክወስድ ምዃኑ ፈኪሩሎም ንሱ ነቲ ኣብ ኣሜሪካ እናዓበየ ዝኸይድ ዘሎ ሰብኣውን ፀጥታውን ቅሉላዊ ዶም ንምባል ኣብ ዶብ ኣሜሪካ ሜክሲኮ ሓፁር ክህነፅ ከም ዘለዎ እዩ ዝኣምን ኣብ ፈላመይቲ መዓልቲ መሪሕነቱ ድማ ኣብ ታሪክ ኣሜሪካ ዝዓበየ ውሽጣዊ ስርሒት ምስጓብ ክጅምር ምዃኑ እዩ ተሓንዩም ሰነዳት ካብ ዘይብሎም ስደተኛታት ዝውለዱ ቆልዑ ዝረኽብዎ ዝነበሩ መሰል ዜግነት ከብቅዕን ኣብ ልዕሊ ጉጅለታት ዕፀ ፋርስ ሜክሲኮ ስጉምትታት ክወስድ ምዃኑን ድማ ቃልኣት እዩ ኣብ ዝሓለፈ ዓመት ድማ ነቲ ቅድሚ ሕጂ ኣዝዩ ኣካታዕ ዝነበረ ኣብ ልዕሊ ሓያሎ ካብ ሃገራት እስላም ዝመፁ ገያሾ ዝግበር እገዳ ጉዕዞ ከስፍሖ ሓሳብ ኣቕሪቡ ነይሮም።